ሰሌዳ። ሰሌዳ ኢንተርቴይንመንት። ቃንዛ ተደጋጋሚ፣ ደጋጊሙ ልበይ ከድሚ፣ ኣውያት ውሽጠይ እዝኒ ክትርብሽ፣ ሰብ ዶ የለን ቃንዛይ ዝሰምዕ፣ ኣፍንጫ ክህረም፣ ዓይነይ ድዩ ዝነብዕ፣ ስጋ ተወደቐ፣ ሓመድ ሒዙ ትስእ፣ ዓለም ኮ ከንቱ እያ፣ ህይወት ድማ ባዶ። ኣነ ዝስከሞ ሓወይ ምስ ዘይከብዶ። ናይ ቴሌፎን ዝርርብ ተኾንኪ፣ ጆን ሓወይ፣ ነዛ ኣብዛ ኣዲስ ኣበባ ዘላ ኣይዘ ጓል ሓፍትና፣ ናይ ደገ ሰብኣይ ረኺበላ ስለ ዘለኹ፣ እስኪ ኬድካ ኣዘራርባ ኢሉ። እሞ እንታይ? ንሓሳብካ ስለ ዘይተቐበለቶ ዲኻ ድቃስ ስኢንካ ሓዲርካ? ከምዛ ዝብለኪ እያ። ልዕሊ እዚ ምዃን እንታይ ክገብር? ተጸሚመዮ ኣይተረድኣንን፣ ንዓኺ እውን ነጊረኪ ኣይሰማዕኽንን። ደሓር ከኣ ብናተይ ሸኽላ ተጠቂመ ከም ዝበሃል ገይረ። ስቕ በል ኣታ! ልዕሊ እዚ ወላ ሓደ ክሰምዓካ ኣይክእልን እየ። ኣታ፣ ነዚ ቅዱስ ሒዝካስ ነዚ ተግባር ትፍጽሞ? ደሓን ዲኺ ደኣ ጓል ሓወቦይ? መዋእል ጠፊኡ ሎሚ በጺሕኪ ደዊልኪ? እወ፣ ክሓተካ ኢለ እየ። ናትካን ናይ ኣዜባን ርክብ ኣብ ከመይ ደረጃ በጺሑ ኣሎ? ክትነግረኒ ዶ? ብህይወት የለን። ዝመተ እዩ ዝመስል። ንዓኻን ንሙሴን ስድሓን ከርእየኩም እየ። መዓልትኹም ጥራሕ ተጸበዩ። ሙሴ፣ መላዓልትኺ ኣይኮነን። መዓልትኹም ተጸበዪ ዲኺ ኢልክና? መዓልትና እንዳተጸበኺ፣ መዓልትኺ ግን ኣብዚ ኣብቂዑ ኣሎ። ሕራይ ገንዘበይ ትመልስለይ ኢኺ ትመልስለይ? ፈንወኒ፣ እሺ ክመልሰልካ እየ፣ ፈንወኒ። ነብስኺ እባ ኣውጺእኽያ። ከመይ ውዒልካ ቶሚ? ኦ፣ ህያብ። ደሓን ዲኺ? ብጣዕሚ። እዚ ገዛ እንድዩ ደኺሙና ቀንዩ ወደይ። ዓገብ ክንብል። ያስ፣ ጽቡቕ ኣለና። እሞ፣ እቲ ዝበልኩኻ ንጽባሕ እቲ መገዲ ምኻድ። ቶማስ፣ ኣብዚ ጉዳይ ካባ ዘሕመካ። ንዓይ ትምስ መንገዲ ፍካና ክትከይድ ደሊኻ ኢኻ፣ ንኣዜብ ሒዘያ ንኡጋንዳ ከይደ ትብል ዘለኻ። ህያበይ፣ እቲ ሰብ ኣብ ወዲ ሓወቦኺ ኣብ ዘይተደልየ ነገርን ህልኽን ካልእ ደምነትን ከየብጽሓና ከሎ፣ ንኹሉ ነገር ገዲፈ ካብዛ ዓዲ ነዛ ቆልዓ ሒዘያ ክኸይድ እየ። እቲ ኣማራጺ ከኣ እዚ ኮይኑ ረኺበ ኣለኹ። እዚ ከኣ ፈጺምካ ኣይከውንን እዩ። ዋ፣ ናብ ዘይተደልየ ደምነትን ህልኽን ትወስዶ ዘለኻ ከኣ እስኻ ባዕልኻ ኢኻ። ኣነ በያ ዓሻ። ደሓር ከኣ እቲ ወዲ ሓወይስ እንታይ ዝኣበሶ ኣበሳ ስለ ዘለዎ እዩ ማዕረ ክንድዚ ተካብዶ ዘለኻ? እስከ ንገረኒ፣ ንገረኒ። ህያብ፣ ትም ኢልኪ ብዓዓው ኣይትበሊ። ኣነስ ካብ ነገርን ቅርሕንትን ርሒቕና፣ ኣባይን ኣባኽን ዘሎ ፍቕሪ ጋግ ንኸይፈጥር እየ ዝሓሰብኩ እምበር፣ መዓስ ብኻልእ ኮይነ። ሓሳብካ ጽቡቕ እዩ ነይሩ፣ ግን ከኣ ኣይከውንን እዩ። ኣንታ ቶማሰይ፣ ሕሰቦ እሞ፣ ናተይን ናትካን ፍቕሪ እሞ ኣብ ቦታ ኣዜብን ሙሴን እቲኻ ረኣዮ። ደሓር ከኣሲ፣ ሰባት ከይፋቐሩ እንዳፈላለኻስ ከመይ ጌርካ ኢኻ ንስኻ ፍቕሪ ተስተማቕር ትሓስብ ዘለኻ? ሎምስ ተፍቅረኒ ዲኻ ኣይተፍቅረንን እኳ ምርዳእ ኣብይኒ። ህያበይ፣ ልዕሊ ማንም ከም ዘፍቅረኪ ንስኺ ትፈልጢ። ካባኺ እውን ካልኣይቲ እውን ክፍለየኪ ኣይደልን እየ። ብጣዕሚ ክኸብደኒ እዩ። እዚ ኸኣ ንኽልተ ነገራት እዩ። ንኣዜብ ሒዘያ ተኸድኩ፣ ንዓኺ ኣብ ዝሓጸረ መዓልቲ ከሳልጠልኪ እየ። ምስ ጆን ከምኡ ተረዳዲእኹም ማለት ድዩ? እወ፣ ተረዳዲእና ኣለና። ኣታ ቶማሰይ፣ ፈሪሐ እንድየ። ረኣዮ እሞ፣ ኣብዚ ገዛ እዚ ምስ መን ኢኻ ትገድፈኒ? ክኸብደኒ እኳ እዩ። ኖ፣ ኣጆኺ፣ እዚ ኣብ ኩልና እዩ። ዝተወሰነ መዓልታት እዩ። እንታይ ክገብር ኢልካኒ ኢኻ? እዚ ዓቕሊ ጽበት እዩ ዝዛረበኒ ዘሎ እምበር። ምስ ኣዜባ ኸ ተረዳዲእኹም ዲኹም? እወ፣ ነጊረያ ኣለኹ፣ ሕጂ ክትመጽእ እያ። ዝኾነ ኣጆኺ። እሺ? ስዋኒ፣ ኣነስ ደስ ክረኣየኒ ኣሎ። ከምዚ ኤሮጳ ምስ ኣተና፣ እቲ ዝኸበረ ነገራት በቃ ተሸላሊመ፣ ጽቡቕ ክዳን ተኸዳዲነ። ናይ ብሓቂ ተኾንካ ትስሕቕ። ብድሕሪኡ ኸዓ ካብ ሓደ ሃገር ናብ ሓደ ሃገር ክንዛወር። በስመ ኣብ። ኦ በስመ ኣብ፣ ኣነ ከመይ ድረአየኒ ዘሎ? እውይ። ራሄለይ፣ ሓጎስ ኣብ ነገራት ኣይኮነን፣ ኣባና እዩ ዘሎ። መጀመርያ ኣነ ንስኽን ብሓደ ብህይወት ምህላውና ክትዓግብን ክትሕጎስን ይግባኣኪ። ደሓር ድማ ብሰንኪ ስደት ክንደይ ደቂ ሰባት ሰኣን ኮፍ ኢልካ ምርዳእ ከም ናተይ ናትክን ፍቕሪ ዝሰኣኑ ከም ዘለዉ ድማ ኣይትዘንግዒ። ቃል ኪዳን ኣብ ኢዶም ከሎ ልቦም ተረሓሒቑ ከም ዘይራኸቡ ዝኾኑ ሰባት ክንደይ ኣለዉ። ደሓር ከኣ ኣነ ንስኽን ካብ ኩሉ ነገር ወጺና ሕጂ ናብ ናብራን ቁም ነገር ኢና ንሓስብ ዘለና። ስለዚ እቲ ጽቡቕን እቲ ፍቕሪ ዝመልኦ መገድን ኣባይን ኣባኽን ሓሊፉስ ኣብ ደቅናን ኣብ ካልኦት ሰባትን ከንጸባርቕ ጥራይ እዩ ዘለዎ። ኣታ ስምኦነይ፣ ኣነ እኮ ምስትውዓልካን ግሉጽነትካን እዩ እቲ ቀንዲ ብማዕዶ ኮይነ ከም ዘፍቅረካ ዝገበረኒ። ቴንክ ዩ ራካ ሓፍተይ፣ ንስኺ እውን ካባይ ዝበለጽኪ ለባምን መስተውዓሊትን ኢኺ። ደሓር ከኣ ኣብ ህይወት ግሉጽነት መድሃኒት ኢለ እየ ዝኣምን ኣነ። ልክዕ። ከመይ ኢለ ይስእን ሓደ እኳ ዝጭብጥ የዳወይ ዝሰምዕ ደሃየ። ሓወየይ ካባና ናባና እንድያ ህይወት ሳልሳይ እኳ ዘይብልና ፈውሲ ማሕላ ራህዋይ ራህዋኻ ክኸውን ጸበባይ ንዓ ንማቐላ። ባዕሉ ደኣ ግለጸልና ይሃበና እምበር ልቢ ካባና ናባና። ኣይ ሃይለማርያም፣ ናትካ ነገር ብጣዕሚ እዩ ዝገርመኒ። ክገርመካ ክሳብ ሕጂ እውን ኣይተመሓሽካን ዘለኻ። ዋ፣ ጸጉርኻ ጭዓ ዝመስል ዝነበረ እስኻስ ወዲ 18 ዓመት ቆልዓ ተረኺብካስ ቲንታ ለኺኻዮ? ስምዓኒ፣ ናይ ቲንታ ገለ ንዓኻ ኣይምልከተካን እዩ። ኣነ ሕጂ ካባኻ ዝደልዮ ነገር እንተ ደኣ ሃልዩ፣ ነታ ቆልዓ ገንዘቡ ምለስሉ ኢልካ ክትነግራ ክትክእል ኣለካ። ዋ፣ ኣታ ሰብ በል ይኣኽለካ በጃኻ፣ ኣነ ሰሚዐልካ ካልእ ከይሰምዓካ። ዋ፣ እንታይ ኣምሲለ ደኣ ባዕልኻ ፈቲኻ ዝሃብካዮ ገንዘብ ኣነ ምለስሉ ክብላ? ኣህ፣ ወይ ኣነ ሃይለማርያም ኣነ። ሕልፈተይ ዓዲ ዘይፈልጥስ ዑና ዓዲ ርእዮ ዝበሃልስ ከምዚ ናተይ ኮይኑ። ቀይሕን ጻዕዳን ብላዕ ከም ዘይነበርኩሲ ብኣኻን ወዲ ከማኻን ክዋረድ። ኣንታ እንታይ እያ ገይረኩም ካብ ርእሰይ ዘይትወርዱ? ኦይ፣ እዚኣስ ሕሰበላ ደኣ። ኣብዚ ጉዳይ እዚ ኣነ ዋላ ሓደ ኢድ ከም ዘይብለይ ኣቐዲመ ነጊረካ እየ። ሄሎ፣ ሄሎ፣ መን ክብል? ኣቲ ሰብ ዘይትምሕርኒ። ሕጂ ከ እንታይ ስለ ዝደለኺ ኢኺ ደዊልኪ? ሰሚዐኪ፣ ሰሚዐኪ። በቃ ሰላም መንገዲ ግበረላ። መን እያ ደዊላ ጸኒሓ? ንሳ ድያ ደዊላትልካ ጸኒሓ? ዝገርም እዩ። ኣዜባ ሓጺትኻ ኸኣ ገንዘብካ ከይመለሰትልካ ከይዳትላ ኣላ ካብዛ ዓዲ። እዛ ሎቕማጽ። እምበኣር ከምኡ ገይራ። ንዓኻ እውን ከኣ ፈልየ ርእየካን እየ። ሎቕማጻት። ዋላ እቶም ኣሻጥርኩም ከምኡ ጌርኩም ትኾኑ። ለኽባጣት። ኣታ ሰብኣይ፣ ትም ኢልካ ብዙሕ ውሑድን ኣይዛረብ። ዋ፣ እንታይ ግበር ትብለኒ ኣለኻ እባ ንዓይ? ደሓር ከኣ ክትፈልጥ ንስኻ ናይ ኢድካ ኢኻ ረኺብካ። ስኢልካ ዘይኮነ ይዛረብ። ምሽ፣ ደሓን። ሕሳብኩም ትወስድሉ መዓልቲ ኣይክነውሕን እዩ። ብሓደ ኣለና። ድርብ ቃንዛ ተደጋጋሚ፣ ደጋጊሙ ልበይ ከድሚ፣ ኣውያት ውሽጠይ እዝኒ ክትርቢ፣ ሰብ ዶ የለን ቃንዛይ ዝሰምዕ፣ ኣፍንጫ ክህረም፣ ዓይኒ እንድዩ ዝነብዕ። ሄሎ፣ ሄሎ ራሄል፣ በጃኺ ቴሌፎን ከይትዓጽዊ ሓንሳእ ኣዛርብኒ። ኢሜል ተባሂልና ንፍታሓዮ። ንመን ክብል ድየ ኣነ ናብዛ ዓዲ ዝመጽእ? ሄሎ ራሄል። ሓወይ ምስ ዘይከብዶ። ላላላላላላ። ላላላ። ኦሆሆ። ንመን እየ ክዛረብ? ናበይ እየ ክኸይድ ከቕርብ? ኣብዚ ዓዲ እዚ ብጀካ ዝፈልጦ ሰብ የብለይን። ሓደ እኳ ዝጭብጥ የዳወይ ዝሰምዕ ደሃየ። ሓወየይ ካባና ናባና። እንድያ ህይወት ሳልሳይ እኳ ዘይብላ ፈውሲ ማሕላ ራህዋይ ራህዋኻ ክኸውን ጸበባይ ንዓን ማቐላ። ባዕሉ ደኣ ግለጸልና ይሃበና እምበር ልቢ ካባና ናባና እንድዩ እቲ ሓጢኣት ወይ እዚ ወዲ ስጋ ኤርትራ ወዲ መሰል ሓቂ ክኸይድ ዶ ክሓቶ? ኣይፈልጥን እየ፣ ኣምላኽ ነገር ከዓ ዝኾነ ነገር ተሓገዘኒ ይፍለጥ ነፈትን። ድርብ ቃንዛ ተደጋጋሚ። ጓል ክትነብዕ ከላ ብጣዕሚ እያ ተደንግጸኒ። ስቕ ኢለ እየ ክዕዘበኪ ጸኒሐ። ገለ ውሽጣዊ ቃንዛ ከም ዘለኪ ከኣ ንብዓት ክገጽኪ ይርኢ ኣለኹ። ክሳብ ዘይተዛረብኪ ግን ደፊረ ክዛረበኪ ደለኹ። ኤርትራዊት ዶ ትኸውን ኢኺ ጸኒሐ። ስለዚ ኣይትንብዒ፣ ኣጆኺ። ኖ። ኣጆኻ። ንብዓተይ ናይ ሓጎስ እዩ ጸኒሑ። ናይ ሓጎስ እየ ክነብዕ ጸኒሐ። ናይ ሓጎስ ንብዓት ደኣ ፍሽኽታ ሓወሶ እንድዩ። ዋላ እኳ ኣብ ስጋን ደምን ሓፍተይ ኣይትኹን እምበር፣ ኤርትራዊት ብምዃንኪ ጥራይ ክሕግዘኪ ግዴታ ኣለኒ። ስለዚ ትሰከፊ፣ ሽግርኪ ንገርኒ። የቐንየለይ፣ ስለቲ ውሽጣዊ ስምዒተይ ኣንቢብካ ክትሕግዘኒ ዝመጻኻ። ንኽሕግዘኪ ሓሲበን ተበጊሰን እየ። ሓሳበይን ተበግሶይን ከኣ ክውንነታዊ ክኸውን እየ ዝደልዮ። ስለዚ ሕጂ እውን ኣይትሰከፊ። ንገርኒ። ሕጂ እውን ደጊመ እየ ዘመስግነካ። ምኽንያቱ ርኢኻኒ ከም ዘይረኣኻኒ እውን ስኢልካ ኣይሓለፍካን። ርኣይ እሞ፣ ወረ እኮ እየ ተጎዲኤ ሕማቕ ጸኒሐ። ምስ መጻኻ ግን ፈኺሱኒ። እንተዘይትመጽእ ነይርካስ ኣብቲ ናይ መጀመርያ ጭንቀት ምሃለኹ ማለት እኮ እዩ። ካብ መጀመርትኡ ንኽሕሸኪ እዩ ነይሩ ድልየተይ። ሕጂ እውን ብጉልበት ይኹን ብሓሳብ ክሕግዘኪ ድሉው እየ። ብዝኾነ ስመይ ሃኒባል እበሃል። ቴለፎነይ ሓዝያ እሞ ኣብ ዝጸገመኪ ግዜ ከኣ ደውልለይ። ወይ ከኣ ካብዚ ኢልና ካብ ጽምዋ እዚ ተኣሊና ኣብ ሓደ እንዳ ሻሂ ከድና ሻሂ ንስተ። እሺ ሃኒባል፣ ኣነ ኸኣ ራሄል እበሃል። ጽቡቕ ሌላ። ሃኒባል ሓወይ፣ ሕጂ ግን ገዛ ክኸይድ ኣለኒ። ንእሽተይ ከዕርፍ ደልየ። ወይ ክማልአካ። ክገርመካ ኤርትራዊ ሓወይ ብምዃንካ ኣዝየ ሕጉስ። ካብ ጀርመን ካብ ዝመጽእ ኣብዚ ዓዲ ሰሙን ገይረ ኣለኹ። ዝኾነ ይኹን ዝፈልጦ ሰብ ግን ክረክብ ኣይከኣልኩን። ተስፋ እገብር ድማ ኣብዚ ጓኒፈይ ዘሎ ሽግር ክትሕግዘኒ። ጸገም የለን። እዚ ደኣ ኣየናይ ኮይኑ? እዚ ኣጋጢሙካ ዘሎ ሽግር እሞ ንገረኒ፣ ኣነ ኸኣ ዳምዳም ኢለ ሽግርካ ክፈትሓልካ እጽዕር። ክትሕግዘኒ ፍቓደኛ ብምዃንካ ብጣዕሚ እየ ዘመስግነካ። ቅድሚኡ ግን ንዓኻ ካብ ስራሕካ ገለ ከናድወካ ክኸይድ እዩ። እንታይ ስራሕ ኣለካ ድዩ? እወ፣ ኣለኒ። ግን ስራሕካ ግዜ ይወስድ እዩ። ኖ፣ ኖ፣ ግዜ ክወስድ ኣይክእልን እዩ። እናበልካ ግዜ ክወስድ ከኣ ይኽእል እዩ። ማለት ከም መንፈዓት ናትካ እዩ። ንስኻ ቀልጢፍካ ተወዲእካ ስራሕ ቀልጢፉ ክውዳእ ይኽእል እዩ። ንስኻ እንድሕር ደንጒኻ ከኣ ግድን ስራሕ ክድንጒ እዩ። ከምዚ ድለላ ገለ እዩ ስራሐይ። ከመይ ማለት ድለላ? እወ፣ ንስኻ ካብ ደገ እንዲኻ መጺኻ፣ ኣብቲ ትነብረሉ ዓዲ ከኣ ብሳምሳር ኢኻ ትፈልጦ ትኸውን። ኣብዚ ዓዲ ደላላይ ማለት ከኣ ከምዚ ኣካራይን ተኻራይን ዘራኽብ ማለት እዩ። ምስ ኣራኸቦም ከኣ ሕሳቡ ይወስድ። ኣይትሓዘለይ። እዚ ትብሎ ዘለኻ ስራሕ እኮ ወይ ዓበይቲ ሰብኡት ወይ ዝኾነ ናይ ጥዕና ጸገም ዘለዎም ሰባት ጥራይ ክሰርሕዎ ዝኽእሉ። ስለምንታይ ካልእ ክሰርሖ ዝኽእል ሞያ የብልካን ድዩ ኣብ ከምዚ ዓይነት ስራሓት ኢኻ? ደንጊሩ፣ ዘይደንጓኺ። ብላዕ እባ። ይበልዕ እንድየ ዘለኹ። ስምዒ እንዶ ግን ራሄለይ፣ ኣብዚ ዓዲ ካብ ትመጽስ ነዊሕ ዶ ጌርኪ? ደኖ፣ ሕጂ ቁሩብ ግዜ እኮ እየ መጽየ። ኣነ ሓወይ፣ ኣነ ኣብ ሱዳን እየ ዝነብር ነይረ። ኣብ ሱዳን ከኣ ኣብቲ ትነብረሉ ከባቢ ጸገሙ ዝነግረካ፣ ጸገምካ ተካፍሎ እንተዘይረኺብካ እቲ ህይወት ብጣዕሚ ከቢድ እዩ። ብኸምኡ እንድየ ደኣ ዓንተወይ ናይዚ ውሽጠይ ዘሎ ቃንዛ ከፋኹስ ኢለ ንብዕ ዘበልኩ። ኣጆኺ ደሓን ራሄል ሓብተይ፣ ካብ ሕጂ ንንየው ከምኡ ክትኮንኒ ኢኺ። ኣነ ኣብ ጎንኺ ኣለኹ። ሕጂ ግን ጸገምኪ ሕብእብእ ከየበልኪ ንገርኒ። ኣነ ኸኣ መፍትሒ ከናድየሉ። ኣነ ሓወይ ካልእ መዓልቲ ክዕለካ እየ። ምኽንያቱ እቲ ናተይ ዛንታ ብጣዕሚ ከቢድን ነዊሕን እዩ። እንታይ ደልየ መሲልካ? ሕጂ ግን ሓደ ነገር ክትሓባበረኒ እየ ደልየ። ደሓን ራሄል ሓብተይ፣ ሕጂ ከቢድኪ እንድዩ ዘሎ። ደሓር መዓልቲ ምስ ፈኾሰኪ ቀስ ኢልኪ ተዕልልኒ። ሕጂ ግን እቲ ክገብሮ ዝግብኣኒ ንገርኒ። ሓደ ሰብ ኣሎ ካብ ጀርመን ዝመጸ፣ ዘይደልዮ ሰብ እዩ። በቃ፣ ስለዚ እንድሕር ተንቀሳቒሰ ወጽየ ወይ ብሰብ ገይሩ ወይ ባዕሉ ከይረኽበኒ ኸኣ ብጣዕሚ እየ በቃ ዝጥንቀቕ። ብጣዕሚ እየ ተሸጊረ ዘለኹ። ምኽንያቱ ብጣዕሚ ሓደገኛ ሰብ እዩ። እንድሕር ረኺቡኒ ዝፍጠር ነገራት ከኣ ክብድ ዝበለ እዩ። ስለዚ ኣብ ኣስቤዛ ዝደለኹሉ ኣጋጣሚታት ባዕልኻ ተላኢኽካ ከተምጽኣለይ ደልየ። ኣንቲ ራሄል ሓብተይ፣ እዚ ደኣ እንታይ ሽግር ኣሎ? ደሓር ከኣ እኮ ሽግር ምስ ተፈጥረ ኢኻ መፍትሒ ተናድየሉ። ናይዚ ኩሉ ሽግራትኪ መፍትሒ ከኣ ባዕለይ ኣለኹልኪ። ኣጆኺ። ኣጆኺ ኣይትሕመቒ ዝሓብተይ። በቃ እሞ ሃኒ ሓወይ፣ እንታይ እስከ ደልየ? ኩሉ ክዳውንተይ ናብዚ ዘምጻእክዎ ብምሉኡ ናይ ሱዳን እዩ። ስለዚ ክዳን ከኣ ከተምጽኣለይ። ጸገም የለን። ዋላ ብሓንሳብ ከይድና ንመርጽ። እንታይ ጸገም ኣሎ? ብዝያዳ ከኣ ባዕልኺ ደስ ዝበለኪ ክትመርጺ ካብ ኣነ ከይደ ዘምጽኣልኪ። እታ ሻሂ በል ክሪኣ። ከላ፣ ካብ ሓደ ግዜን ባህግታቱን ተዘሪፉ ዝነብር ስደተኛ መንእሰይ እሞ እንታይ ዓይነት ሞያ ክህልወካ ትጽበ? ግን ንምንታይ ነብስኻ ከምዚ ጌርካ ከተታልላ ትፍትን ኣለኻ? ማለት ካልእ ክሰርሖ ትኽእል ስራሕ ድዩ ዘይብልካ ኮይኑ? ንኣብነት ሕጂ ኣነ ኣብ ጀርመን ነዊሕ ዓመት ገይረ። ኣብኡ ዘሎ ብዙሕ ሰብ ገሊኡ ክምሃር፣ ገሊኡ ብትምህርቲ፣ ገለ ገለ ክንምንታይ ሽግር እዩ ዘሕልፍ። ኣብኡ ኮይኑ ክንደይ ሽግር መከራ ዝረኸቦ ገንዘብ ሰዲድኩም ኣብዚ መብዛሕትኡ ኣብ ገንዘብን ኣብ ካልእ ነገራት ኢኹም ተጥፍኦ። ምናልባት ንስኻ ትፈልጦም ሰባት ከምኡ ክህልዉ ይኽእሉ እዮም። እንተ ኣነ ግን ክንዮ ገዛ ክራይ ምኽፋል ሓሊፉ ክንዮ ክኸይድ ዝኽእል ሓይሊ ገንዘብ የብለይን። ደሓን ኩሉ ግደፎ እሞ ሕጂ ካልእ እንታይ ኣሎ ንስኻ ትፈትዎ ሞያ ወይ ክትኮኖ ትደሊ ሞያስ እንታይ ኣለካ? እወ ኣለኒ። ወቒስካና ደኣ ከይትብለኒ እምበር ሓደ ሓደ ግዜ ዝነጥፈሉ ብኣኹም በዞም ናይ ደገ ዝተፈጠረ ሞያ ኣለኒ። ብኸመይ እሞ ከረድኣካ እየ? ንኣብነት ንስኻ ንነብስኻ ናብ ጀርመን ምለሳ። ኣብዛ ዓዲ ትነብር ሰበይቲ ከኣ ኣላትካ ንበል። እዛ ሰበይቲ እዚኣ ከኣ እንተስ ምስ ምንዋሕ ግዜ እንተስ ኣብ ልዕሌኻ ፍቕሪ ዘይብላ ኮይኑ ኣብዛ ዓዲ ካልእ ሰብኣይ ትድርበልካ። ንስኻ ከኣ ኣብ ክንዲ ጻዕዳ ጽናሓ ክትብላ ናባይ ድውል ኣቢልካ እቲ ምስኣ ዝጅሪ ዘሎ ወዲ ኣሊኻ ሰበይተይ ናባይ ምለሰለይ ትብለኒ። ኣነ ከኣ ብዝተፈላለየ መንገዲ ነቲ ወዲ ካብኣ ኣልየ ሰበይትኻ ናባኻ መልሰልካ። ተወሳኺ ሞያይ ነዚ ይመስል። ብዝኾነ እዚ ኣጋጢሙኒ ዘሎ ሽግር ምስ ዳሕረዋይ ከም ሞያ ኢልካ ዝጠቐስካለይ ምስኡ ንእሽተይ ምትሕሓዝ ከይሃለዎ ኣይተርፍን እዩ። ኦኬ፣ ጽቡቕ። ቴለፎነይ ምሓዛ ደሓን፣ ደሓር ደውለለይ፣ ተራኺብና ንዕልል። ድርብ ቃንዛ ተደጋጋሚ፣ ደጋጊሙ ልበይ ከድሚ፣ ኣውያት ውሽጠይ እዝኒ ክትርቢ፣ ሰብ ዶ የለን ቃንዛይ ዝሰሚ፣ ኣፍንጫ ክህረም ዓይኒ እንድዩ ዝነብር፣ ስጋ ተወደቐ ሓመድ ሒዙ ትስእ፣ ዓለም ኮ ከንቱ እያ፣ ህይወት ድማ ባዶ። ኣነ ዝስከሞ ሓወይ ምስ ዘይከብዶ። ላላላላላላላ፣ ላላላ፣ ኦሆሆ። የእዳወይ ዘርጊሐ የማነ ጸጋመይ፣ ከመይ ኢለ ይስእን ሓደ እኳ ዝጭብጥ። ድየ ኮይነ ሃኒ ሓወይ? እዚ ደገ ደገ ምዝዋር እኮ እየ እንዳፈራሕክዎ። እምበር ሕስብ ተበልኩስ ብዘይ ዓቐንሲ ከመይ ኢልካ ኢኻ ኣባ ክተምጽኦ? ደሓን ሓንቲ መዓልቲ መዓልቲ ፍልይ ኣቢልና ብሓንሳብ ራይድ ግብር ኣቢልና ነምጽኦ። ኣይሓይሽን? እዚኣ ኸኣ እባ ዝበለጸት ሓሳብ፣ ኣነስ ኣይሓሰብኩዋን ራሄል ሓብተይ። ደሓር ከኣ ኣነስ ካብ ኣብቲ ገዛ ተዓቢጥኪ ምውዓል ኣብኡ እንከለኺ ንፋስ ትህረሚ ኢለ እየ እምበር መዓስ ካልእ ኮይነ። እገርመካ እዩ። ኣምላኽ ጸድፊ ፈጥር እሞ መዳይቦ ኸኣ ገብረሉ ዝበሃል ከምዚ ናተይ እዩ። ራእየ እሞ ማዕረ ኣብ ጭንቀተይ ኣቲኻ ንዓይ ከዘናግዑ ዝኽእሉ ነገራት ክትሓስበለይ እንከለኻ ከመይ ድየ ሓጎስን ተስፋን ዝገብር? እንታይ ገይረልኪ ኣንቲ ራሄላ ሓብተይ? ግን ራሄላ ሓብተይ፣ እዚ ሽግርኪ ማዕረ ክንደይ ድዩ ከቢድ? ንምንታይ ኢኺ በይንኺ ትቕንዘዊ? ዘይተካፍልኒ? ክገርመኪ ኣነ ኣብ ህይወትኪ ብዙሕ ነገር ክሕግዘኪ ክፍትን እየ። ከም ትሕግዘኒ እውን ሃኒ ሓወይ ጽቡቕ ገይረ እየ ዝፈልጥ። ይኣምነለይ ኢኻ። እንታይ ደኣ ዝን ትብሊ? ዘይትነግርኒ? ሕራይ ክነግረካ እየ። ኣውያት ውሽጠይ እዝኒ ክትርብሽ፣ ሰብ ዶ የለን ቃንዛይ ዝሰምዕ? ኣፍንጫ ዝህረም፣ ዓይኒ እንድዩ ዝነብዕ። ስጋ ተወደቐይ ሓመድ ሒዙ ትስእ። ዓለም ኮ ከንቱ እያ፣ ህይወት ድማ ባዶ። ኣነ ዝስከሞ ሓወይ ምስ ዘይከብዶ። ላላላላላላላ። ላላላ። ኦሆሆ። የእዳወይ ዘርጊሐ የማነ ጸጋመይ፣ ከመይ ኢለ ይስእን ሓደ እኳ ዝጭብጥ የእዳወይ ዝሰምዕ መለይ ፒክቸርስ።